ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ትኾኑ እንዳበልኩ፣ ሰላም ዓለይኩም እብለኩም። ክቡራት ተኸታተልቲ፣ ኣላሁ ስብሓነሁ ወተዓላ "وقضى ربك ألا تعبدوا إلا إياه وبالوالدين إحسانا" ይብል ኣብ ሱረት ኣልኢስራእ 23። ኣላህ ንዕኡ ጥራይ እምበር ንኻልእ ንኸይተምልኹ፣ ንወለድኻ ድማ ከተኽብርን ጽቡቕ ክትገብርን ኣዚዙ። ንወለድኻ ምእዛዝ ጽድቂ ዝገበረ እስልምና ጥራሕ እዩ። ብፍላይ ድማ ኣብ መበቆል ውርዝናን ፍቕርን ዝኾነ ብዙሕ መከራ ዘሕለፈት፣ ካብ ጥንስን ሕርስን ኣጥቢባ ምዕባይን ንኣደ ዝትክእ ዘየለ ዝኾነት፣ ነቲ ኩሉ ዝገበረቶ ካብ ደቃ ዓቢ ክብረትን ጽቡቕ ግብርን ክትረክብ ዶ ኣይግባእን? ይግባእ እምበር። ነዚ ጉዳይ እዚ ንምርኣይ ኣደን ክብረታን ብዝብል ኣርእስቲ ሒዝናልኩም ቀሪብና ኣለና። ኣብ ስቱድዮ ምሳይ ክቡራት መሻይኽ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ኣብ ስቱድዮ ኣለዉ ምሳይ። ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ክቡራት ተኸታተልቲ፣ ፍዕለን ብሽመይን ብሽም ሰማዕትን ሸኽ ብርሃን ስዒድ ናይ ኣዴኻ ዓዘመላ ኣጅሪ ክብለካ። ኣብ ሕቶ ግን ክኣቱ እንድሕር ኮይኖም፣ እንሻላ ብሸኽ መሓመድ ዓብደላ ክጅምር እየ፣ እንሻላ። جزاكم الله خيرا ንብል። ኩሎም እቶም ዝዓዘዩና ብዋሊደትና ኑርያ መሓመድ ኑር፣ ሓጂ ዓብድራሒም የቐንየለይ ይብሎም። وجزاكم الله خير وتقبل الله دعواتكم. ኣሚን፣ ኣሚን። እንሻላ ኣላህ ስብሓነሁ ወተዓላ ኣብቲ ዝለዓለ ናይ ጀና ደረጃ ንኸእትዋ ከዓ ንልምን ኩላትና። ሸኽ መሓመድ ዓብደላ፣ ምናልባት ሎም መዓልቲ ንዛረቦ ብዛዕባ ቢረል ዋሊደይን ኮይኑ፣ ብዛዕባ ኣደ፣ ግን ብሓፈሽኡ ቢረል ዋሊደይን ክንብል ከለና እንታይ ኢና ንብል ዘለና? بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين، نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ ተዓዘብቲ ቴሌቪዝዮን ሰላም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ዓለይኩም ሰላም። ረቢ ናብ ኼር ዘለዎ መንገዲ ምርሓና፣ ሂዳያን ቅሳነትን ህድኣትን ዘለዎ መንገዲ ይፍጠረልና ኢልና ንረብል ዓለሚን ንልምኖ ማለት እዩ። ኣሚን። ዓላ ኩሊ ሓል፣ ሕጂ ብዛዕባ ኣልብር ኢና ንሓትት ዘለና። ኣልብር ክበሃል ከሎ፣ እታ ቃል ብነፍሳ ብሰለስተ ኣጻውዓ ክትጽውዓ ትኽእል ኢኻ። ያኒ ቋንቋ ዓረብ ገፊሕን ሰፊሕን እዩ። ኣልብር ትብል بكسر الباء، البر، والبر بضم الباء، والبر بفتح الباء. ሕጂ እዘን ሰለስተ እዚኣተን ነናተን ትርጉም ኣለወን። ኣልበር ክበሃል ከሎ እዚ ሜዳ ማለት እዩ፣ ያኒ ሰሕራ ወይ ጎልጎል ከምኡታት ማለት እዩ። ኣልቡር ማለት ድማኒ ከምዚ እኽሊ ዓይነት ማለት እዩ። ግን ኣልብር ክበሃል ከሎ ዝተሓዝ ነገር ኣይኮነን፣ ያኒ ዝስምዓካ ጉዳይ ማለት እዩ። እቲ ትግበር ነገር ማለት። እወ። ሕጂ ኣልብር ክበሃል ከሎ ኣሕፅር ኣቢልና ካየናዋሕና፣ ሊኣኑ እቲ ትርጉም ናቱ ገፊሕ ስለ ዝኾነ ኣልኢሕሳን ማለት እዩ። ኣልብር፣ በረርቱ ቢፉላን ክትብል ከለኻ ኣሕሰንቱ ኢለይህ። ብኢሕሳን ሙዓመላ ዓሚለ እየ ማለት እዩ። ሕራይ፣ ብረ ልዋሊደይን ክበሃል ከሎ እንታይ ማለት እዩ? ብረ ልዋሊደይን ክበሃል ከሎ ብኢሕሳን ክተብሎም፣ ክትዓምሎም። እንታይ ማለት እዩ? እዎ ክትጥምቶም ከለኻ ብኢሕሳን ክትጥምቶም፣ ክትሰምዖም ከለኻ ብኢሕሳን ክትሰምዖም፣ ክትዛረቦም ከለኻ ብኢሕሳን ክትዛረቦም። ኩሉ ኩነታትካ ምስኣቶም ዘራኽብ ጉዳይ ብኢሕሳን ጌርካ ምስኣቶም ትፍጽሞ ማለት እዩ። እዚ ሕጂ ብሓጺር ብረ ልዋሊደይን ይበሃል። እቲ ዝርዝር ናቱ ነዊሕ ገፊሕ እዩ። ኩሉ ጽቡቕ ነገራት ብር ክበሃል። ኩሉ ጽቡቕ ዝግበር ምስ ወላዲ ክትገብሮ ማለት እዩ። እዚ ብር ይበሃል። ብር ልዋሊደይን። ያኒ ብኢሕሳን ጌርካ ምስኣቶም ርክብካ ስኒ ብኢሕሳን ክኸውን ብኩሉ ኩነታቱ። ስለዚ ብረ ልዋሊደይን ብመልሓስ ክንብል ከለና ዝጠዓመን ዝሓሸን ዝበለጸን ቃል ክትዛረቦም፣ ኣደይ መዓረይ፣ ወላዲተይ፣ ኣላይተይ፣ እዚ ብትግርኛ ማለት እዩ። መዓረይ ከማን ትውስኸሉ። ብዓረብ ሓቢበቲ፣ ዋሊደቲ፣ ያ ነብዓ ልሓናን፣ ኩሉ ጽቡቕ ቃል ዝበሃል ንወለዲ ቀዳሞት ንዓኣቶም እዩ ዝወሃቦ ማለት እዩ። ብመልሓስ እዚ ኣጠማምታ ክብል ከለኹ፣ ኣጠማምታ ንወለድና ክንሪኦም ከለና ናይ ክብሪ፣ ናይ እሕትራም፣ ናይ ተቅዲር፣ ናይ ተዕዚም ጌርና ኣረኣእያ ክንሪኦም ኣለና። ሊኣኑ ኣለዉ ገሊኦም ሰባት ክሪኡ ከለዉ ሕማቕ ኣረኣእያ፣ ሕማቕ ኣጠማምታ ንወለዶም ዝጥምቱ ኣለዉ። እዚ ብገዛእ ርእሱ ዕቁቕ እዩ ዝበሃል። ዝኾነ ነገር ሓቱና ከብሉና ከለዉ መርሓባ ኢልና ክንቅበሎ ኣለና። ዋላ ዘይከኣለና ከሎ ደሓን ኣብሽሩ እንሻ ኣላህ ዝበለጸ ቃል ክወጽእ ኣለዎ። ሕጂ ናብኡታት ክንኣቱ ኮይና እዚ ኩሉ ኣነ ባዕለይ ክውድኦ እየ ማለት እዩ። ሕጂ ስለዚ ኣብዚ እቲ ብር ልዋሊደይን ኣልብር ክበሃል ከሎ ኣልኢሕሳን ማለት እዩ። ኢሕሳን በብዝተፈላለየ ዓይነቱ፣ ኣልኢሕሳን ፊል ቀውል፣ ኣልኢሕሳን ፊል ዓመል፣ ኣልኢሕሳን ፊል ሙዓሸራ፣ ብሑስን ልሙዓሸራ ማለት እዩ። እዚ ብሓጺሩ ናይ ኣልብር ማለት እዩ። ምናልባት ኣብ ናይ ቢር ዋሊደይን ብሓፈሽኡ እቲ ቢር ዝብል እዩ ሕጂ ክትጠቕሰልና፣ እቲ ጽቡቕ ተግባር ግን ኣብ ወለዲ ዘሎ ማለት እዩ። እወ፣ እዚ ምስ ኣብ ወለዲ። ስለዚ ኣላህ ስብሓን ወተዓላ ትሕት ኢሉ ማለት እዩ ኣብ ሱረት ኣልኢስራእ 24፣ ወኽፊድ ለሁማ ጀናሓ ዱል ሚን ራሕማ ወቁል ረቢ እርሓምሁማ ከማ ረበያን ሰጊራ ዝብል እውን ንረክብ ማለት እዩ። እቲ ኣገላልጻ ናይ ቁርኣን ብዛዕባ እዚ ዝለዓለ እዩ። ካብኡ ንላዕሊ ዝገልጽ ፍዕለን ብዓቢ ደረጃ እዩ ዝገልጾ ኣላህ ስብሓን ወተዓላ። ኣብዚ ሕጂ እንታይ ክንብል፣ ንኽልቲኦም ናይ ትሕትና ኢድኩም ዘርግሑሎም። ኦ ጎይታይ፣ ቆልዓ ኣብ ዝነበርኩሉ እዋን ብርህራሄ ስለ ዘዕበዩኒ ኸኣ ሕዘነሎም በል ዝብል ምናልባት ናይ ትግርኛ ተመሳሳሊ ንረክብ ማለት እዩ። ስለዚ ብፍላይ ናይ ኣደ ቢር ክንብል ከለና ሸኽ ብርሃን እንታይ ንብል ኣለና? ብፍላይ ነደ ክንባ ከለና፣ ምዓኑ ኣቦን ኣደን ኣለዉ። ግን ብፍላይ ነደ ቆላሕታ ጌርና ንዓኣ ክንብል ከለና እንታይ ኢና ንብል ዘለና? الحمد لله والصلاة والسلام على رسول الله وعلى آله وصحبه ومن والاه، أما بعد. እዚ ወዲኦሞ እዮም ሰይድና መሓመድ ሰለላሁ ዐለይሂ ወሰለም። እቲ ሰብኣይ ምስ ሓተቶም፣ من أحق الناس بحسن صحابتك، بحسن صحابتي؟ قال أمك. قال ثم من؟ قال أمك. قال ثم من؟ قال أمك. قال ثم من؟ قال أبوك. ፈሰለስተ ደረጃ ተዋሂበን ኣዴታት፣ ሓደ ደረጃ ድማ ተዋሂቡ ኣቦ። ግን ረቢ ስብሓን ወተዓላ ንኩሎም ኢሉ፣ وقضى ربك ألا تعبدوا إلا إياه وبالوالدين إحسانا። ክብ ዝበለ ደረጃ ኣደ ክወስዳ እንከለዋ፣ ነቲ ዝጠነሰት፣ ናይቲ ርህራሄ ዝሃበት፣ ናይቲ ኮፍ ኢላ ክሳዕ ምሸት ዝሓደረት ምእንቲ ንቆልዓኣ ከተጥቡብ፣ ከተዕቢ፣ ክንደይ ሻቕላ ኣሕሊፋ፣ ክንደይ ንነብሳ ከሊኣ ንውላዳ ትህብ። ኣደ ዓምርሃ ዓዚም እዩ። ኣደ ኣብቲ ርህራሄ ተመጺእካ ከም ኣደ የለን፣ ኣብቲ ፍቕሪ ተመጺእካ ከም ኣደ የለን። ንሳ ትምነ ነብሳ ክትሃሲ ምእንቲ ንስኻ ክትድሕን። ኣደ እቲ ራሕማ ረቢ ስብሓን ወተዓላ ኣብ ኣደ ዝገበሮ ረሒም ከም ምዃኑ ስብሓን ወተዓላ የረድኣካ። እዚ ራሕማ እዚ ካብቲ ኽልቃ ናይ ረቢ ስብሓን ወተዓላ እዩ። ትግረም ኢኻ ራሕማ ናይ ኣደ። ወላ ወዳ ሓደ በዓል ጌገኛ ይኹን ኣደ እያ ትርሕመሉ። ኣደ ትሓስበሉ። ስብሓንላህ፣ ናይ ኣዴታት ነገር ያኒ ክንገልፆ ከለና ትግረም ኢኻ። ክንደይ ኣሕዋት፣ ክንደይ ሰባት ተጋገዩ ወይ ኣብ ቤት ማእሰርቲ ዝኸዱ ወይ ኣብ ሓደ ነገር ዝወድቑ፣ ኩሉ ሰብ ክፀልኦም ከሎ መዓልቲ ኣዴታት ደው ኢለን፣ እዚ እንድዩ ወደይ፣ እዚ እንድዩ ብሌን፣ ንሳ እያ ምስኡ ትሳቀይ፣ ምስኡ ተብል ማለት እዩ። ንሳን ጠጠው ኢለን ንደቀን ዘኽብራ፣ ንደቀን ዝሕግዛ፣ ካብ ወርቀን ሸይጠን ንደቀን ደው ዝብላ፣ ዝምዕዳ፣ ዱዓ እንዳገበራ፣ ንለበን እንዳለመና፣ ከም ኣዴታት ኣብ ኣዱንያ የለን ክብለካ ክእል። ራሕማ ናይ ኣደ ራሕማ ዓዚም እዩ። ወኣደ ማህማ ድማ ጌርካላ ክንዲ ፅፍራ ኣይትመፅእን ኢኻ። ወላ ሓንቲ እቲ ዝገበረቶ ሲ ኣብ ቅድሚ፣ ያኒ ማለት ሰይቲ ኣብ ቅድሚ ንስኻ ስምዕና ሲ ፅቡቅ ንገብሮ ነገራት? እወ፣ ንስኻ ወላ ሓንቲ ጾምኣ ሲ ክትበፅሖ ኣይትኽእልን ኢኻ። ኣይትኽእልን። ጾምኣ ረቢ እዩ ስብሓን ወተዓላ ጾምኣ ናታ ዝህባ እምበረ፣ ንስኻ ወላ ኣብ ሕቆኻ ሒዝካ ወላ ኣሓጅጃ ወላ ኣብልዓያ ኣስተያ ኣኽብራ፣ ግን ሓንቲ ካብቲ ንሳ ዝሃበትካ ክትገብር ኣይትኽእልን ኢኻ። ኣደ ካሊእ ይትረፍ፣ ንሳ እንተ ደኣ ሓሚማ ኣሪጋ፣ ንስኻ እንዳተመነኻላ ሑስነል ኻቲማ፣ ንስኻ ክትሓምም ከለኻ መዓልቲ ኣይትምነየልካን እያ ሞት። ክትነብር ትደልየካ። ክትነብር እያ ትደልየካ። ኣደ ከም ኣደ ረሒም፣ ከም ኣደ ሸፋቅ፣ ከም ኣደ ያኒ ኣሕሊፉ ኣይሂበካ፣ ኣሕሊፋ ኣይትሂበካን እያ ኣደ። ኣብዚታት ብዙሕ ዛንታታት ኣለዎ። ክንደይ ኣዴታት ኣለዋ ንወለደን ንደቀን፣ ያኒ ሰዋእን ሓታ ኣብ ግዜ ፍትሕ ወይ ድማ ኣብ ግዜ ሓዳር ምባል ምእንቲ ንደቃ ኢላ ጨኮና ናይ ሰብኣያ ትፅመም። ምእንቲ ንደቃ ፋሕፍቱን ከይትብል ትብል ኣደ፣ ንሳ ክሳዕ ኣብ እንዳ ገዛ ከይዳ ትውልውል፣ እንዳ ገዛ ከይዳ ሕማቕ ነገራት ተፅሪ ተብል ምእንቲ ንደቃ ከተዕቢ። ኣደ ከም ኣደ መን ኣሎ? ከም ኣደ መን ኣሎ? ምእንትን ንዓኻ ክትብል ክንደይ ነገር ኣደ ትኸስር። ስለዚ እቲ ሸርዒ ድማ ነዚ ስለ ዝረኣየ፣ ثم أمك، ثم أمك، ثم أمك ኢሎም ሰይድና ሙሐመድ ሰለላሁ ዐለይሂ ወሰለም። ዳሕራይ ድማ ኢሎም ዐለይሂ ሰላቱ ወሰላም፣ من أدرك أبويه أو أحدهما فلم يدخله الجنة خسر. خسر. فعلا ወላዲ ረቢ ዝሃቦ ተደይ ኣኽቢርዎ ነዚ ወላዲ እዚ፣ እዚ ወላዲ ሰበብ ንጀና ተደይ ኣትዩ ኸሲር እዩ ወዲ ሰብ። ካባኻ ዝደሊ ወላዲ እንታይ እዩ? እቲ ከም ዝበሎ ሸኽ መሐመድ ምኽባርን ጥዑም ዘረባ ምባል። ረቢ እኳ ወዲእዎ እዩ ኣብቲ ክቡር ቁርኣኑ ክብል እንከሎ፣ وقضى ربك ألا تعبدوا إلا إياه وبالوالدين إحسانا። ኢሕሳን ትብር ዝበሎ እዩ። ኩሉ ነገር ፅቡቑ ንወለዲ መጀመርያ ክኸውን ኣለዎ። إما يبلغن عندك الكبر أحدهما أو كلاهما። ቀደም ንሕና ኣብ ትሕቲ ሕቕፎ ናይ ኣዴታትና ነርና። ኣደይ ሒዛትኒ ክትከይድ ከላ ንሆስፒታል ሓሚመ ይዝከረኒ። እዝኒ ሓሚመ ሒዛትኒ ትኸይድ፣ ባዕላ ትሕልወኒ፣ ባዕላ ትርእየኒ፣ ባዕላ ተብለኒ፣ "ሂ ብርሃን ወደይ ከመይ ኣለኻ?" እዚታት ኩሉ እዩ። إما عندك الكبر፣ ሽዑኡ ንሕና ኣብ ትሕቲ ኣዴታታት ኢና ነርና። ንሳ ትናብየና። ንሕና ላኪን ምስ ዓበዩ ኣብ ረቢ ስብሓን ወተዓላ ከዓ ኣብ ኢድና ገይርዎም። إما يبلغن عندك الكبر أحدهما أو كلاهما. أو كلاهما فلا تقل لهما أف ولا تنهرهما وقل لهما قولا كريما። እታ ኡፍ ከማን ኣይትበሎም ኢሉ ረቢ ስብሓነ ወተዓላ ከልኪልና። ኡፍ ክትብል ክንደይ ኡፍ ኢልና፣ ክንደይ ዓዊልና ተዛሪብና ኣብ ቅድሚ ኣዴታትና። ረቢ ሳምሓና። فلا تقل لهما أف። على كل حال، ወላዲት ብፍላይ ንምንታይ እያ ብልፀት ረኺባ ዘላ? እቲ ሸኽ ብርሃን ዝበሎ ቀሊል ኣይኮነን። ግን እንድሕር ድኾነት ጓል ኣንስተይቲ ኣስተውዒልካላ ሓዳር ክትገብር ከላ መዓስ እዩ ውላደይ ዝመፅእ ኢላ እንዳተሃንጠየት ብሃንቀውታ እያ ትፅበይ። ጠኒስኪ ክብልዋ ከለዉ ድማኒ ታሕጓሳ ደረት የብሉን። ካብ ሕማም ናብ ሕማም፣ ካብ መሸቃ ናብ መሸቃ እንዳሓለፈት ክሳብ ገሊአን ኣንስቲ ያኒ ክንደይ ያኒ ታሽሙ ፅቕጠት እየን ዝረኽባ ኣብ ጥንሲ ናተን። ክንደይ ጨቐቕ እንዳበላ የሕልፍኦ። ኣብቲ መጨረሽታ ከበጽሓ ከለዋ ድማኒ እታ ሕርሰት ኮን ከላ እታ ከባድ ዝኾነት ናይ ታሽሙ ናይ ሕማም ሕርሲ ክትመጽእ እንከላ ክጽለላ እየን ዝደልያ። ግን ስብሓንላህ እዛ ወላዲት እዚኣ እቲ ኣብ ከብዳ ተሰኪማቶ ዘላ 9 ወርሒ ተሰከመቶ ሓደ ካብ ሰውነታ ኮይኑ ስለ ዝስምዓ ስለ ዝኾነ ምስ ወፀ ሽዑ ኣብ ኣፍ ልባ ምስ ኣቐመጥዎ እቲ ቆልዓ ኩሉ እዚ ዝተሳቐየቶ ኩሉ ትርስዖ። እዚ ኩሉ ዝገበረት ሰብ ብልፀት ዶ ኣይግባኣን? ወላዲ ይግብኦ እዩ ብልፀት። ግን እታ ወላዲት እቲ ናታ ተግባር ትገብሮ ብዝያዳ ካብ ወላዲ ስለ ዝኾነ እዚ ከም ዝኣመሰለ ረብል ዓለሚን ብልፀት ድማ ሂብዋ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ሓደ ሰብኣይ መፂኡ መን ኣሕሰኑ ናሲ ብሑስኒ ሰሓበቲ፣ ያኒ ኣነስኒ ኣፀቢቐ ፅቡቕ ገይረ ክቕመጥ ዝግባኣኒ ስኒ መን እዩ? ክቐርቦ ዝግባእ። ክቐርቦ ዝግባእ፣ ክናብዮ ዝግባእ፣ ክኣልዮ ዝግባእ እሙክ ኢልዎ። قال ثم من يا رسول الله؟ قال أمك. قال ثم من؟ قال أمك. ሰለስተ ሻዕ። ኣብታ ራብዐይቲ ሻዕ قال أبوك. ስለዚ ሰለስተ ርብዒ፣ ሰለስተ ኣፍ ኣደ እያ። ኣደ እያ። ራብዓይ ድማ ኣቦ እዩ። ኩሉ ረብል ዓለሚን ንናቱ እንዲ ሂብዎ ዘሎ፣ እዛ ወላዲት እዚኣ ድማ ናታ ብልፀት ሂብዋ። እንታይ እየን እዘን ኣዴታት እዚኣተን ይገርመካ እዩ። እቲ ተግባር ዝገብርኦ ስኒ እንታይ እየን፣ ካብ ምንታይ እዩ ረብል ዓለሚን ፈጢርወን ኢኻ ትብል? እዚ ኩሉ መስዋእቲ ዝገብርኦ ወዳ ከይዕንቀፍ እንታይ ይብላ ኣብ ዓድና? ወዳ ክዕንቀፍ ከሎ ጓል ኣንስተይቲ እንታይ ትብል? ቅድሚኻ ስጣሓኒ ትብል። ያኒ ተተመና እሳ ክትስጣሕ ዋላ እስኻ ከይትስጣሕ፣ እሳ ክትህረም፣ እሳ ደም ክትፈስስ፣ እስኻ ግን ብሰላም ብኣማን ክትከውን። ሕጂ እዚ ኩሉ ትምነየ ጓል ኣንስተይቲ ስኒ እዚ ኩሉ ብልፀት ኣይግባኣን? ይግባእ። ስለዚ ረብል ዓለሚን ነደ ፍልይ ዝበለ መቃም ሂብዋ ኣሎ። ሕጂ እቲ ግቡእ ንሕና ያኒ ተዛረብና ተዛሪብና ነተን ኣቦታትና ነተን ኣዴታትና እቲ መቃም ናቶም ዝግባእ ወላ ከም ባርያ ኾንካ ትሕቲ እግሮም ተቐሚጥካ ኣይተብፅሓሎም ኣይተቐርበሎም ኢኻ። ሰይድና መሓመድ ሰለላሁ ዐለይሂ ወሰለም ሓንቲ ነጊሩና፣ ኣቦኻን ኣዴኻን ኣብ ባርነት ረኺብካዮም፣ ምናልባት ንድሕር ረኺብካዮም ናፃ ሓራ ንድሕር ኣውፂኻዮም፣ ሽዑኡ ኣብዚ ሙምኪን እቲ ፈዲኻዮም ክትከውን ትኽእል ትኸውን። ስለዚ ሰይድና ዓብዱላህ ብን ዑመር ረዲየላሁ ዐንሁማ ሓደ ሰብኣይ ካብ የመን ነዲኡ ኣብ ሕቑኡ ተሰኪምዋ መፂኡ ኣሓጂጅዋ ኢልዎ፣ ያ ብን ዑመር ኢልዎ፣ ካብ የመን ብእግረይ ኣብ ሕቖይ ተሰኪምያ ነደይ ኣሓጂጀያ። ክትሸይን ኮላ ኣብ ሕቖይ ትሸይን፣ ቀልቀል ክትገብር ኮላ ኣብ ሕቖይ ትገብር። እዚ ኩሉ ስኒ ፈድየያ ዶ ኸውን ኢልዎ። ትርእዮ ኣስተውዒልካ ኣለኻ? ቀሊል ኣይኮነን፣ ከቢድ እዩ ኢልዎ እብን ዑመር ረዲየላሁ ዐንሁ ኢልዎ፣ ወለው ቢጠልቀትን ምን ጠለቃቲሃ። እታ ሓንቲ ሕማም ስቅያት ተሳቀየታ ስኒ ሓንቲ ክፍሊት፣ ምሽ ኩሉ፣ ሓንቲ ክፍሊት ሲ ክንደኣ ኣይፈደኻያን ኢልዎ። ሊኣኑ መህማ የኩን፣ ያኒ እቲ ከምዚ ጌርካ ክትገብሮ ከለኻ ስኒ ቁሩብተይ፣ ያኒ ከም ወፅዓ ይስምዓካ እዩ። ከምዚ ሓንሳ ሓንሳ ተንፀርፅር ኢኻ። ላኪን እሳ ክትስከመካ ከላ ኣብ ከብዳ 9 ወርሒ። ተረዲእካ ኣሎ? ሰብ ን9 ወርሒ ተሰኪምካዮ ክትከይድ ከለኻ፣ ሕጂ ነቲ ቆልዓ ድውለድ ዘሎ ርኢኻ ኣለኻ? ንዓኻ ኣዳምሶን 9 ወርሒ ተሰኪምካዮ ኺድ ተትብሉኻ ምኽኣልካ ዶ? ኣይትኽእልን። መንፀርፀርካ። ላኪን እሳ 9 ወርሒ ተሰኪማቶ ነዚ ቆልዓ እንዳተሓጎሰት፣ እንዳስተብሸረት፣ ቀሪቡ እቲ መዓልቲ እንዳበለት ከምዚ ኢላ ኣሕሊፋቶ። ክትርእየካ እንዳተሃንጠየት። ኣይዋ። እዚ ውላደይ ሓደ ቁራፅ ካብ ነፍሰይ መዓስ እዩ ዝወፀለይ ኢላ እዚ ኩሉ ትትምነይ ሰበይቲ። ስለዚ እዚኣ ሰበይቲ ካልእ ከማን ይግባኣ። ካልእ ይግባኣ። ስለዚ ሰይድና መሓመድ ዓለይሂ ሰላም ነቲ ሰብኣይ እንታይ ኢልዎ? እልዘም ርጅለይሃ ፈተመ ልጀና። ትሕቲ እግራ ኣንበርክኽ። ትሕቲ እግራ ጀና ትሕቲ እግራ እዩ ዘሎ። الجنة تحت أقدام الأمهات، وإن كان الحديث ضعيف، لكن እቲ ሓደ فثم الجنة ኢልካ ትሕቲ እግራ። እዛ ሰበይቲ እዚኣ ሰዋእን ምህርቲ ትኹን ኣይተምሃረትን ትኹን፣ ጥዒቲ ትኹን፣ ጽልልቲ ትኹን ኣዴኻ እያ። ብልጸት ናትካ ኩሉ፣ እቲ ተኣሽሙ ቀደርካ ኩሉ ምዛ ሰበይቲ እዚኣ እዩ ተኣሲሩ ዘሎ ማለት እዩ። ገሊኡ ሰብ ከማን ኣጋፊሑ እንታይ ይብለካ? እሞ ኣደይ ወሊዳሃኒ ዳኣላ እምበረ ዋላ ዕበየትኒ ንብለካ፣ ዋላ ተደይ ዕበየትካ። እታ ምውላዳ ብገዛእ ርእሳ እሳ እኽልቲ እያ። ወላድን ወላዲትን ብሰንኮም ብሰበብ ስለ ኣብዚ ዱንያ ስለ ዝተረኸብና ሙሉእ ዘይጎድል ሓቂ ኣለዎም። ብኣርዋሕና እውን ክንፈድዮም እዚ ቀሊል እዩ ንዓቶም። ኣብዚ ክንዛረብ ተኮይንና ኣዳምሶን ሓወይ፣ መጨረሻ ዓብዪ ኣዴታትና ናይ ኣዴ ጥራሕ ንሕና ፍትዋት ናይ ኣዴታትና ጥራሕ ኢና ንጠልብ ዘለና። እተን ኣዴታትና ዘለዋ ረቢ ዕምርን ዓፍያን ይሃበን። ኣሜን። እተን ሞይተን ዘለዋ ድማኒ أسأل الله أن يجعل مسكنهن الفردوس الأعلى. ኢንሻኣላህ። والله المستعان. ባረከላሁ ፊክ። ናይ ኣደ ኣይውዳእን እዩ። እቲ ዝገርም ግን ናይ ኣደ ሸውዓተ ቆልዑት እንተለዋ፣ ነቶም ሸውዓተ ቆልዑት ንኩሎም ነናቶም ዝኾነ ፍቕርን ነናቶም ዝኾነ ጉዳዮም እንትህብ፣ ተስተናግዶም ንኩሎም በብናቶም ጠባይን በብናቶም እንተኣሽሙ። ብጣዕሚ። ስለዚ ምናልባት ሸኽ ብርሃን ክትቕፅል። እዋ፣ ኣብዚኣ ሽወይ ኣነ በስ መዘኻኸሪ። ረቢ ስብሓን ወተዓላ ኣብ ክቡር ቁርኣኑ ክብል ከሎ፣ إما يبلغن عندك፣ عندك ምሳኻ ማለት እዩ። ምሳኻ ክብል ከሎ ከዓ ማለት ንስኻ ትናብዮም፣ ንስኻ ገዛ ክራይ ትኸፍለሎም፣ ወይ ኣብ ገዛኻ ተቐምጦም፣ ንስኻ ኩሉ ዘድልዮም ነገራት፣ ኩሉ ውጪ ዝኸውን ባዕልኻ ክትመላእሎም ኣብ ኢድካ ኣለኻ። ተወዲቖም ማለት። ኣብ ኢድካ ተወዲቖም፣ ኣብ ኢድካ ተወዲቖም እውን ክትልዕሎም ኣለካ። ብዝከኣለካ ካብ ሰብ ከም ዘይደልዩ ክኾኑ ኣለዎም። لأن رب العالمين ይብል عندك፣ عندك يعني ኣብ ኢድካ ኣማና ገይርዎም ኣሎ ክቡር ጎይታ። ገሊኡ ሰብ ኣሎ ሕጂ ውላዱን ሰበይቱን ደቁን የብልፅ ካብ ውላዱ፣ ካብ ወለዱ። እዚ ከዓ ዓብዪ ገበን እዩ። ወለድኻ ቅድሚ ኩሉ እዩ። ቅድሚ ሰበይትኻ፣ ቅድሚ ውላድካ፣ ቅድሚ ነብስኻ ወለድኻ። لأن رب العالمين እቲ ዒባዳ ናቱ ምስቲ ኢሕሳን ናይ ዋሊደይን ብሓንሳ እዩ ረቢ ስብሓነ ወተዓላ ኣዝሚድዎ። ስለዚ ደረጃ ናቶም ላዕሊ እዩ። إما يبلغن عندك ክባ ገሊኡ ሰብ ሕጂ ይሓተና፣ هل يجوز لي ሰደቃ ከውፅእ ነቦይን ኣደይን፣ ዘካት ዶ ከውፅእ ነቦይን ኣደይን? ላ፣ ዘካት ኣይተውፅእን ኢኻ ነቦኻን ኣዴኻን። ነቦኻን ኣዴኻን እዚ ካብቲ ቀንዲ ገንዘብካ ኢኻ ትህቦም። እቲ መሳሪፍ ካብ ነብስኻ ንላዕሊ ወለድኻ ኢኻ ትህብ። እዚ እቲ ሸርዒ። ስለዚ ግቡእካ ስለ ዝኾነ ግቡእካ ስለ ዝኾነ፣ ከምቲ ንሳቶም ካብ ገንዘቦም እንዳተሓጎሱ ኮብኪቦም ዘዕበዩኻ፣ ንስኻ ድማ ክኣርጉ ከለዉ መዓልቲ ከዓ ንስኻ ድማ እንዳተሓጎስካ እቲ ገንዘብ ተውፅኦ ጠስሚ ኮይኑ እንዳተሰምዓካ ደስ እንዳበለካ ክተውፅእ ኣለካ። ለውፃእካዮ ውጪ ናይ ወለዲ ረቢ ስብሓነ ወተዓላ ዘይተሓሰበ እዩ ዝትክኣልካ። ካልኣይ ድማ ኢሉ ረቢ ስብሓነ ወተዓላ፣ فلا تقل لهما أف ولا تنهرهما። ዝሰምዕ ሰብ ኣሽንካይ ዶ ኡፍ፣ ኣሽንካይ ዶ ሆ ምባል፣ ገሊኡ ሰብ والعياذ بالله ንወለዱ ይወቅዕ። نسأل الله العافية والسلامة። እዚኣቶም ሲ ክንዲ ምንታይ ዘንቢ ወሪድዎም፣ ክንዲ ምንታይ ገደብ ናይ ረቢ ስብሓነ ወተዓላ ኣለዎም፣ ትስንብድ ትስካሕክሕ ኢኻ። ከመይ ገይሩ ንወለዱ፣ መህማ ወላዲ ጌገኛ ይኹን፣ ወላዲ ኦህ ክትብሎ ኣይግባኣካን እዩ። ኣብ ቅድሚ ወላዲ ድንን ኢኻ ትብል። ቅድሚ ወላዲ ድንን ኢኻ ትብል። ረቢ ይብል፣ وإن جاهداك لتشرك بي ما ليس لك به علم فلا تطعهما። ድሕሪኣ እንታይ ኢሉ? وصاحبهما في الدنيا معروفا። ድንን ኢልካ ኢኻ፣ ወላዲኻ ወላ ጌገኛ ይኹን፣ ድንን ኢልካ ኢኻ ትቕበሎ። بالمعروف وصاحبهما في الدنيا معروفا። ወላዲ ሆ ኣይበሃልን እዩ። ወሪኢኹም ኢኹም ንስኹም ሰይድና ኢብራሂም ዓለይሂ ሰላም ምስ ኣቡኡ ሙሽሪክ እንከሎ ከመይ ገይሩ ዝዛረቦ? يا أبت، يا أبت، يا أبت እንዳበለ ነቡኡ ይፅውዖ። ዳሕራይ ከዓኒ እስትቕፋር ገይሩ ከዓ ነቡኡ። ዳሕራይ ምስ ፈለጠ ኣቡኡ عدو لله፣ ረቢ ስብሓነ ወተዓላ ክልእዎ፣ ኣይተስተቕፍር ነቦኻ፣ لأن ነቦኻ መንገዲ ፀጋም ስለ ዝሓዘ። ስለዚ እዚ ኩሉ ክብረት፣ እዚ ኩሉ ተውጂህ ናይ ረቢ ስብሓነ ወተዓላ። ዳሕራይ ኢልካ ድማ وقل لهما قولا كريما። ገሊኦም ኣለዉ ንወለዶም ብሽሞም ይፅውዕዎም። ያ ዑስማን፣ ኣቦኡ ዑስማን እንተኾይኑ ያ ዑስማን ይብሎ። እዚ ጌጋ እዩ። ኣቦይ ክትብሎ ኣለካ። ኣዴኻ ድማ እንተኾይና ድማ ኣደይ ትብላ። ኣደይ ማዕረ ተልካ ኢኻ ዝበለፀ። ብሽማ ኣይትፅውዓን ኢኻ። እከለ ኢልካ ኣይፅዋዕን እዩ። ገሊኡ ሰብ ድማ ይብል፣ ኑርያየይ፣ ወይ ድማ ዘምዘመይ ወይ ከዓ ዛህራየ ይብል። ላኪን እዚ በርዱ ጌጋ እዩ። እቲ ዝበለፀ ክትብል ኣደይ፣ ኣደይ ማዓረይ ክትብል። ሕራይ ከዓ ኢሉ ክቡር ጎይታ ኢሉ واخفض لهما جناح الذل من الرحمة። ገሊኡ ሰብ ኣሎ ኣብ ቅድሚ ኣዲኡ ፈላጥ ኮይኑ ርእሱ ሓፍ ሓፍ የብል። ወላ ንስኻ ምሁር ተኾንካ መን ምሂርካ ንዓኻ? ኣዴኻ እያ ምሂራትካ። ኣብ ኣዴኻ ንስኻ ትሕተኛ ክትከውን ኣለካ። ኢዳ ትስዕማ፣ ርእሳ ትስዕማ፣ ብርካ ትስዕማ፣ ንሳ እያ ምሂራትካ፣ ንሳ ኣብ ፅቡቕ ኣብፂሓትካ። ዶክተር ኮይንካ ሓፍ ሓፍ ክትብለላ ኣነ ምሁር እየ ስኺ ደንቆሮ ኢኺ፣ እዚ ጌጋ እዩ። ረቢ ይብል واخفض لهما جناح الذل من الرحمة። እዚ እቲ ትሕተኛ ንወለዲ ምዃን። ንሳ እያ ኣዕብያትካ፣ ንሳ እያ ዱዓ እንዳገበረት ኣብ ዝበፅሕ። ኣልኢማም ኣሕመድ ኢሎምኻ፣ ኣልኢማም ኣሕመድ፣ ኢማም ኣህል ሱና ወልጀማዓ፣ ኣዲኡ እያ ኣዕብያቶ ኢሎም ኩሎም ዑለማ። ኩሉ ዝገበሮ ኢማም ኣሕመድ ነዚ ኩሉ ሰብ ህዝቢ ዝምሃሮ ኮፒ ፔስት ናቱ ኣጅሪ ነዲኡ ኢላ። ካልኣ ነዲኡ እያ ኣዕብያቶ፣ ኣዲኡ የቲም እዩ ዓብዩ። ከምኡ እውን ኢማም ሻፊዒ ወኢማም ማሊክ እዚኦም ኩሎም ኣዴታት እዮም ኣዕብያቶም። ስለዚ ኣደ እምበኣር ብሓቂ ሰቦ ክልቲኦም ብሓቂ ይግብኦም እዩ። واخفض لهما جناح الذل من الرحمة። ዳሕራይ ድማ ኢለካ ማህማ ድማ ንስኻ ጌርካ ፃምኦም ክትህቦም ኣይትኽእልን ኢኻ። ብኸመይ ረቢ ወዲእዎ? وقل رب ارحمهما كما ربياني صغيرا። ሙሉእ ዕድሜኻ ክሳዕ ንስኻ ትመውት ኣይትኽእልን ኢኻ ክትህቦም ሓቆም። ብኸመይ ክውዳእ ኣለዎ? ብዱዓ። وقل رب ارحم። እዚ ኩሉ ረቢ ስብሓን ወተዓላ ኣሕፅር ኣቢሉ ክብረት ነገር። ኣነ የገርመኒ ገሊኡ ሰብ ከመይ ገይሮም ንወዱ ካብ ወላዲኻሲ፣ ወላዲኻ ሰይድና መሓመድ እንዳበሉ ከለዉ ثم أمك ثم أمك ثم أمك ከመይ ጌርካ ገዲፍካ ንዓዲ ገለ ንዓዲ ገለ ትኸይድ? ኣዴኻ ገዲፍካሲ ምስኣ ክትከውን ዝግብኣካስ ኣጅሪ ክትሓፍዝ ዝግብኣካ ብቀድረ ልሙስተጣዕ ኣቦኻን ኣዴኻን ትሕቴኻ ንክኾኑ ዱዓኦም እንዳተመረቕካ እንዳበልካ እዩ ዝኸብር። እዚ ከሳራ እዩ ወላሂ ካብ ኣዴኻ እንዲኻ ባረከላሁ ክትፍለ። ፊክ ሸኽ ቡርሃን። ብፍላይ ድማ ሰባት እውን ኣሎ ፈፂሞም ሪኦሞም ክንደይ ዓመታት ዘይፈልጡ ዘይድውሉሎም እውን ኣለዉ። ምናልባት ወላሂ ድሕሪ እዚኣ ከሳራ መሰጋገሪት ክንገብራ ኢና እንሻ ኣላህ። ክቡራት ተኸታተልቲ ድሕሪ መሰጋገሪት ክንምለሰኩም ኢና። ምሳና ፀንሑ። إريتريا يا درة البحر ويا منارة الجنوب. 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ ኦ ጎይታይ፣ ኦ ጎይታይ ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላህ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ ዓብደላ፣ እዚ ናይ ኣደ ክብረት ክንርኢ ጸኒሕና። ብጣዕሚ ገፊሕ፣ ክንበጽሖ እውን ኣይንኽእልን ኢና፣ ወላ ብግምት እውን ከተብሎ ኣይትኽእልን ኢኻ። ኢላ ኣላህ ስብሓን ወተዓላ ብዱዓ ገይሩ ዓንቶይ፣ ከማ ረበያን ሰቂራ፣ ረቢ ርሓምሁማ ከማ ረበያን ሰቂራ። እዚ ምናልባት ኣላህ ስብሓን ወተዓላ ዱዓ ጌርካ እሱ ከፍሎ ምኸውን እቲ ንዓኻ ዝገበሩልካ። ንሕና ግን ክንከፍሎ ወይ ከዓ ጻማ ክንገብር ኣይንኽእልን ከም ደቂ ሰባት መጠን ማለት እዩ። ኣብዚ እንታይ ክንብል ንኽእል? ሃል ናይ ኣደ ክብረታ ደረት ኣለዎ ድዩ? ደረት ኣለዎ ድዩ ወይስ ብደይ ደረት እዩ? ንኣብነት ምስ ናይ ኣላህ ስብሓን ወተዓላ ዒባዳ ወይ ከም እቲ ክብረታ ስኒ ደረት ኣለዎ ድዩ ወይስ ዘይብሉ እዩ? ወላሂ፣ እቲ ጉዳይ ዳርጋ ተገሊጹ እዩ ምስለኒ። ግን፣ ንሕና ምእንትን፣ መዓቀኒ ምእንቲ ክንገብረሉ ካብ ማዕስየት ኢላህ ንሕር ለቂቕካ ብድሕሪኡ ዘሎ ድኾነ ኢሕሳን ደኣ ተባሃለ ዝጸበቐ፣ ዝበለጸ፣ ዝሓሸ፣ ዝለዓለ ደረጃ ንወላዲት ክትወሃብ ግቡእ እዩ። ስለዚ፣ ኢሕሳን ንወለዲ ብፍላይ ነደ ደረት የብሉን፣ መወዳእታ የብሉን። ጥራሕ ካብታ፣ ዓቐን ናይ ሰብ ጉዳይ ካብኣ ደኣ ክትሓልፍ የብልካን እምበረይ። ያኒ ወላዲት ስኒ ጌጋ ግበር ተይልሃካ ወይ ማዕስያ ግበር ተይልሃካ ደኣልካ፣ ክትምእዘዛ ደይትኽእል ደኣ እምበረይ። ካብዚ ዝተሓተ ኩሉ፣ ነደ ክትወሃብ ግቡእ እዩ። ብዝከኣለካ ኣብ ድላይካ፣ ኣብ ድላያ ክተብፅሓ ኣለካ ማለት እዩ። ስለዚ ረብል ዓለሚን ኣብዚ ጉዳይ እዚ እውን وإن جاهداك على أن تشرك بي ما ليس لك به علم فلا تطعهما። ኣብዚ እውን ላእ ክትብል ከለኻ፣ እምቢ ኣይቅበልን ክትብል ከለኻ ስኒ፣ ሕማቕ ናህሪ ዘለዎ ጌርካ ክትምልስ የብልካን። ብእሕሳን ጌርካ፣ ጽቡቕ፣ ቃል ጌርካ፣ እወ እዛ ወላዲተይ፣ እዚ ደኣኒ ምስ ረብል ዓለሚን ዘባእስ፣ እዚ ደኣ ረቢ ዘይፈትዎ ኢልካ ክተብል ኣለካ። እቲ እሕሳን ሲ፣ እቲ እሕሳን እቲ ደረጅኡ ያኒ ላዕሊ ከም ምዃኑ እንታይ እዩ ዘፍልጠካ ኣሎ? ኣብዚ፣ መሓግሕጊ ክትበጽሕ ከለኻ ከማን፣ ኣብዚ ክትበጽሕ ከለኻ እውን ቀስ ኢልካ ሰተት ኣልካ ክትሕልፎ ኣለካ። ፈላ ቱጢዕሁማ። እቲ ሕማቕ ዝኣዙኻ ኣይትተኣዘዞም። ወሳሒብሁማ ፊ ዱንያ ማዕሩፋ። ስለዚ ሓታ እቶም ሰሓባ ረዲየላሁ ዓንሁም ነይሮም እዮም ብዙሓት። ኣቦታቶም ሙሽሪኪን ዝነበሩ፣ ኣዴታቶም ሙሽሪካት ዝነበራ። ላኪን እቲ፣ ካብቲ ዲን ኣልእስላም ከም ደይለቁ፣ ኣቢሎም ኣረጋጊጾም እዮም። ነዲኦምን ነቦኦምን ብእሕሳን ክዓምልዎም ግን ቀጻላይ እዩ። ዝበለጸ፣ እወ፣ ቀጻላይ ከም ምዃኑ ዝበለጸ፣ ዓይነታት እሕሳን ገይሮም ኣርእዮም እዮም እቶም ሰሓባ ረዲየላሁ ዓንሁም። ስለዚ ኣብዚ ጉዳይ እዚ ክትበጽሕ ከለኻ ምን፣ ተባኢስካን ንሂርካን ዓውዓው እንዳበልካ ክትምልሰሎም ማለት ኣይኮነን። ብህድኣት፣ ብኣደብ፣ ብክብሪ ጌርካ እዚ ደኣኒ ረቢ ዘይፈትዎ። ዋላ ኣዴኻ ክስታነይቲ ትኹን። እዚኣ ክስታነይቲ እያ ምሽ? እዚኣ ኣንጻር ረብል ዓለሚን እያ፣ ግን ወላዲት እያ። ሹፍ፣ እቲ ሚዛን እሞ ረኣዮ። እቲ ሚዛን ናይዚ ኣዲን ኣልእስላሚ ስኒ፣ ያኒ ምዕሩግ ዝኾነ ሚዛን እዩ። እወ እዛ ሰብ እዚኣ ንረቢ ልዓለሚን ተብሎ እያ። ያኒ ኣንጻር ረቢ ልዓለሚን እያ ዘላ፣ ኣብ እሽራክ እያ ዘላ፣ ኣብ ኩፍሪ እያ ዘላ። ግን ወላዲትካ እያ። ኣብቲ ጉዳያ ኣይትተኣዘዛ። ኣብቲ ጉዳይ ናታ፣ ኣብቲ ናይ ሃይማኖታ ኣብኡ ኣይትተኣዘዛ። ግን ኣብ ካልእ ነገር ወላዲትካ እያ። ኩሉ ነታ ኣስላመይቲ ወላዲት ዝግባእ ንዓ እውን ግባእ እዩ፣ ይግባእ እዩ። ደይ ዘረባ። واخفض لهما جناح الذل من الرحمة. نعم. اخفض لهما جناح الذل. ፈሊጥካ ኣለኻ እንታይ ማለት እዩ اخفض لهما جناح الذل من الرحمة؟ እቲ ቃል ናይ ቁርኣን ያኒ ብደቂቕ ያኒ ኣማፃፃ ይምፅልካ ዘሎ። ሕጂ ስኒ ንወለድኻ ብጣዕሚ ክብሪ ሃቦም ክብለካ ከሎ ብምንታይ ኣምፂልካ? واخفض لهما جناح الذل. ጀናሕ እንታይ ማለት እዩ? መንገፍገፍ ማለት እዩ። واخفض لهما እንታይ ማለት እዩ? ሕጂ ሓንቲ ዑፍ እንድሕር ንሓደ ከምኣ ዝኣመሰለ እንድሕር ክተርእዮ ደልያ ተኣሽሙ፣ ተእዝዞ ከማ እንታይ ትገብር? ገፍገፍ እንዳበለት ታሕቲ ትወርድ። ሕጂ ብናይ ካልእ ኣረኣእያ እንታይ ኢልካ? ከምዚ ዝኣመሰለ ናይዚ ጉዳይ እዚ ኣብዚ ዑፍ ትሪኦ ኣለኻ፣ ግን እቲ ኣደብካን እቲ እሕትራምካን ስኒ ክሳብ ከምዚ ባርያ ምስ ጎይትኡ ዝዛረብ ከምኡ ኩን እዩ ዝብለካ ዘሎ። ስለዚ ናይ ወላዲት፣ ናይ ወለዲ ብልዕሙም፣ ናይ ወላዲት ብፍላይ፣ እሕሳን ደረት የብሉን፣ መወዳእታ የብሉን። ኣጸቢቑ ከነረጋግጾ ድማኒ ሞይቶም ከለዉ እውን እቲ እሕሳን ኣይውዳእን እዩ። ሰደቓ ከተውፅኣሎም ኢኻ፣ ዑምራ ተተኻኢልካ ዑምራ ክትገብረሎም ኢኻ፣ ሓጅ ተተኻኢልካ ሓጅ ክትሕጅጀሎም ኢኻ። ነቶም እዛ ወላዲት እዚኣ ሞይታ ዘላ ሕጂ ምሽ መሓዙታ ነይረንኣ፣ ከይድካ እሕሳን ግበረለን። ሰይድና ዓብዱላህ ብን ዑመር ረዲየላሁ ዓንሁማ ሓደ ግዜ ኣብ ኣድጊ ተሰቒሉ ወዕማመት ታይ ዝመስል ተኸዲኑ ነይሩ። ሕጂ ሓደ ካብዞም ሃገረሰብ ምን ኣልኣዕራብ መፂኡ ርኢ ምስ ኣበሎ ካብታ ኣድጊ ወሪዱ መፂኡ ሰላም ሰላም ኢልዎ። ሰላም ኢልዎ እታ ዕማመቱ ከዲንዎ። ሕጂ እቲ ምስኡ ዘሎ ያ ብኒ ዑመር ኢልዎ፣ እዚ ካብዞም ሃገረሰብ እዩ። ገለ ቁርብቲ ተሃብካዮ ስኒ ምኣኸሎ ነይሩ ኢልዎ። ስማዕ ኢልዎ፣ እዚ ካነ ምን ኣህሊ ውዲ ዑመር፣ ካብቶም ንዑመር ዝፈትዎም ዝነበረ ካብኣቶም እዩ ነይሩ። እስካብ እዚ ደረጃ እዚ ሕጂ ኣቦታትና ኣዴታትና ድሕር ተሰናቢቶም ኣቦታትና ኣዕሩኽ ኣለዎም፣ ኣዴታትና ድማኒ መሓዙት ኣለዎም፣ ቀረባ ኣለዉ፣ ዘመድ ኣለዉ። እዞም ኩሎም እዚኣቶም እሕሳን ምእንቲ መን ኢልካ? ብረን ቢልዋሊደይን። ስለዚ እቲ እሕሳን ስኒ ደረት የብሉን፣ መወዳእታ የብሉን። ክሳብ መዓስ እዩ መወዳእትኡ? ምስ ሞትካ እዩ። ክትመውት ከለኻ ኻላስ ተወዲኡ ማለት እዩ። ንስኻ እውን ኣቢልካ ዓፂኻ እንዲኻ ኻላስ፣ ደፍተርካ ዓፂኻ እንዲኻ፣ ሽዑ ኻላስ ተወዲኡ ማለት እዩ። ስለዚ እሕሳን ንወለዲ፣ ብፍላይ ንወላዲት ደረት የብሉን ንብል። ባረከላሁ ፊክ ሸኽ መሓመድ ዓብደላ። ጠብዓን ዱዓ ድማኒ እዚ ዘረባ የብሉን። ኣብ ዝኾነ ግዜ ዱዓ፣ ኣብ ዝኾነ ግዜ ዱዓ ንወለድና ሰዋእን ኣለዉ ኮይኖም ወላ ምስ ገሊኡ ሰብ እንታይ ይመስሎ? መዓስ ኢኻ ዱዓ ንወለዲ ክትገብር? ምስ ሞቱ። ላ፣ ከለዉ ንዓኣቶም ዝኸውን ጉዳይ፣ ዘድሊ ንዓኣቶም ጉዳይ ዱዓ ትገብር። ሓሚሞም እንተኾይኖም ረቢ ክሻፍዮም፣ እንድሕር ገለ ጎዲልዎም ረቢ ክምልኣሎም፣ እንድሕር ገለ ኣሸጊሮም ረቢ ሽግሮም ክቃልለሎም። ከምኡ እዚ ዱዓ ኣሎ። ምስ ሞቱ ድማ ብዝያዳ፣ ያኑ ኣብ ቀብሮም ምስ ኣተዉ፣ ኣው ወለዱን ሳሊሑን የድዑ ለሁ እንድዩ፣ ከምኡ ማለት እዩ። ምናልባት ገሊኡ ሰብ እንታይ ይገብር? ንወለዱ ዱዓ ክገብረሎም፣ ኣብ ሰሙን ሓንሳብ ክገብረሎም፣ ኣብ ዓመት ሓንሳብ ማለት እቲ እዚ እውን ንገዛ ርእሱ ሓደ ካብቲ ጌጋታት ማለት መዓልታዊ ምስኡ ዝነበሩ እዮም ኖ። ግን ክዝክሮም እንከሎ ስኒ ድሕሪ ክንደይ ይዝክሮም ኣሎ ማለት እዩ። ወይ እስኪ ድሕሪ ሰሙን፣ ድሕሪ ገለ፣ ድሕሪ ዓመት ሰደቃ የውፅኣሎም። ሃል እዚ ከመይ ትሪኦ? እዚ ዓቢ ጉድለት እዩ። እዚ እንታይ ማለት እዩ? ነቶም ወለድና ስኒ ኣብ ራብዓይ ኣብ ሓሙሻይ ደረጃ ሓሲብናዮም ኣለና ማለት እዩ። ወለድና ቀዳማይ ደረጃ እዮም። ሪኢኻ ኣለኻ? ሓታ ቅድሚ ነፍስና እውን ዱዓ ተገበርናሎም፣ ኼር ተገበርናሎም፣ እሱ እዩ እቲ ኣድላይ። ገዲዱ ገዲዱ ድማኒ ነፍስኻ ዱዓ ምስ ገበርካ ኣብ ወለድኻ ትሳገር። ወለድኻ ከምዚ ዝበልኩኻ፣ ሰዋእን ኣብ ሰላት ኮይኑ፣ ኣብ ግዜ ዱዓ ኮይኑ፣ ኣብ ግዜ ቅያም ሌል ኮይኑ፣ ኣብ ዊትሪ ኮይኑ፣ ኣብ ዝኾነ ግዜ ዱዓ ዘለዎ ብደይ ብኡ ከማን ረቢ ርሓምሁማ ከማ ረበያኒ ሰጊራ እንዳበልካ ኩሉ ግዜ እንዳበልካ ክትብል ኣለካ። እዚ ባረከላሁ ፊክ። ብኣቐል፣ ያኒ ብዝወሓደ ብዝወሓደ። ታሽሙ ማለት ጉዳይ ማለት እዩ። ሸኽ ብርሃን፣ ምናልባት ምስ ዓንተ ወይ ኣልዒልናዮ ነርና። ገለ ገለ ሰባት ኣለዉ ኣብዚ ግዜ እዚ፣ ምስ ወለዱ ከመይ ይርክቡ እንድሕር ኢልካ፣ ገለ ምናልባት ምስ ሰብ ጽቡቕ ክኸውን ይኽእል እዩ፣ ወላ ምስ ሓዳሩ እውን ብጣዕሚ ጽቡቕ ክኸውን ይኽእል እዩ። ነገር ግን ኣደ ኣላቶ ርእይዋ ዘይፈልጥ ያ ወይ ኣላህ። ኣቦ ኣለዎ ርእይዎ ዘይፈልጥ። ያ ኣላህ። ብፍላይ ድማ ነዊሕ ዝኸደ ቦታ ተሰዲዱ ወላ ፈጺሙ ኣይፈልጥን፣ ኣበይ ኣላ ኣዲኡ እውን ኣይፈልጥን። እንታይ እዚ ከምዚ ዓይነት ከመይ ንብሎ ንኽእል? እዚ ሙንከር ዓዚም፣ ሙንከር ዓዚም ምን ከባኢር ዝኑብ፣ እዚ ዕቁቅ እዩ። ዕቁቅ፣ ያኒ ሓደ ካብቲ ድሕሪ ሽርክ ቢላህ ዕቁቅ ልዋሊደይን ይመጽእ። ነስኣል ላህ ልዓፍያ ወሰላማ። ወለዲ እንከለውኻ ደይትሓተሎም፣ ደይትናብዮም፣ ይጠምዩ፣ ጠምዮም ድዮም ጸጊቦም ድዮም ሓንቲ ከበር የብልካን። ስቕልካ ካብኦም ሃዲምካ ክትከይድ ከለኻ፣ እዚ ሓደ ካብቲ ዓብዪ ዕቁቅ እዩ። ረብል ዓለሚን ስብሓን ወተዓላ ክብል እንከሎ፣ ወተቁ ላህ ወልኣርሓም፣ እቲ ብመጀመርያ ስለተ ረሒም ዝግብኦም ብሓቂ ወለዲ እዮም። ወለድኻ ኣደን ኣቦን ደረጃኦም ላዕሊ እዩ። እንድሕር ደይትበጽሖም ተረኣኹምካ ድማ ደይትሓተሎም ትኾንካ ከዓ ምን ከባኢር ኣዝኑብ እዩ። ነስኣል ላህ ልዓፍያ ወሰላማ። ገሊኦም ኣለዉ ኣይበጽሕዎም፣ ኣይሓትሎም። ገሊኦም ኣለዉ ድማ ሒዞሞም ከይዶም እንዳ ዳር ኣልዓጃዛ ወስድዎም። ገሊኦም ኣለዉ ክገሹ እንከለዉ መዓልቲ ከዓኒ ንወለዶም ገዲፎም ምስ ኣንስቶም ከይዶም ተፃዊቶም ይምለሱ። ነታ ኣደ፣ ነቲ ኣቦ ከምዚ ይርስዕዎ። የሕስርዎም። ከምዚ ንሳቶም ኮይኖም ዘብልዎም። ላ፣ እቲ ታሕጓስካ ይመልእ፣ እቲ ሰዓዳ ናትካ መልእ፣ ምስ ኣቦኻን ኣዴኻን ሒዝካዮም ክተዛውሮም፣ ክተፃውቶም፣ ክተዕልሎም፣ ክትደርፈሎም፣ ክተዕልሎም፣ ክትደርፈሎም፣ ክተስሕቖም። እዚ እዩ ንዓኻ ሰዓዳ። ሰዓዳ ረቢ ስብሓን ወተዓላ ኣብ ልብኻ ገብረልካ። ወኢድ ገባሪ ድማ ፀናሒት፣ ንስኻስ ክትዓቢ እንዲኻ። ዮም ምን ኣልኣያም ድማ ንስኻ ክትዓቢ ኢኻ። ምስ ዓበኻ ድማ፣ ደቅኻ ድማ ከምታ ዝገበርካያ ንወለድኻ ክገብሩኻ እዮም። ኣማያ እዚ ኣይተርፍን እያ። ሓደ ይዝንትወልና፣ ኣቦኡ ኣረጊት ሰብኣይ ነይሩ። ኣብቲ ገዝኡ፣ እቲ ገዝኡ ገፊሕ ነይሩ፣ በዓል ቪላ እዩ ነይሩ። ሕጂ ኣበይ የስፍሮ ነይሩ ኣቦኡ? ኣቦኡ ኣሪጉ ኣብቲ ሰርፊስ፣ ሰርፊስ ገዛ ምሽ ኣሎ። እቲ ቪላ ላዕሊ ንበይኑ እዩ። ጥቓ ማዕጾ ዘሎ፣ ከም ጥቓ ማዕጾ ዘሎ። ከም ናይ ዋርድያ እዋ፣ ተቐሚጡ። ኣብኡ የስፍሮ ነይሩ። ከብልዖን ከስትዮ ከለኻ ከም ለማና ይሰደሉ ነይሩ። ሕጂ እዚ መን ይሪኦ ነይሩ? እቲ ቆልዓ፣ ወዲ ወዱ። ወዲ ወዱ ይሪኡ ነይሩ። ሕጂ እታ ሰበይቱ፣ ሰይቲ ሰብኣይ ማለት እዩ። ከይዳ ነቲ ዓቢ ሰብኣይ ተብጻሓሉ ብልዒ፣ ተብጻሓሉ ተኣሽሙ፣ እቲ ክዳውንቱ ረሲሑ፣ እቲ ዝሓጽበሉ የብሉ፣ እቲ ካናቴራሲ ምንኩቱር ምምራቱሲ ኣይተሓጸበ ኣየበለ፣ ክልተ ካናቴራ እየን ነይረን፣ ሓንቲ ክሳዕ ትነቅጽ ይገድፋ። ምስ ነቐጸት ድማ ከይተሓጸበት እዚ ካብቲ ረሃጽ፣ ወዲ ረሃጽ ናብ ሰርፊስ እዩ ዘሎ። ኣብ ውሽጢ ማእከል ከምዚ እንዳበለ ሞይቱ። ምስ ሞተ፣ እቲ ቆልዓ ከይዱ ነቲ ባዴላ ኣብኡ ትቕርበሉ ዝነበረት ብልዒ፣ እታ ኣደ ማለት እያ፣ ሒዝዎ ነቲ ሽሙ። ዳሕራይ ኣቦኡን ኣዲኡ ኢሎሞ፣ "ተኾንካ እዚ ሒዝካዮ? እዚ ባዴላ እዚ ሒዘዮ ኣለኹ፣ ንስኻ ምስ ኣረካ ኣብዚ ባዴላ እዚ ገይረ ብልዒ ክህበካ" ኢልዎ። ሱብሓነላህ። ወዱ ነብኡ ከምኡ ኢልዎ። ኣቦኡ ሰንቢዱ። ኣቦኡ ሰንቢዱ፣ ሰበይቱ ድማ እታ ኣደ ከዓ ሰንቢዳ። ኣይዋ፣ ኢድ ገባሪ ጸናሒት። እዚ ኩሉ ዓመታት ነቦኻ ኣብ ሰርፊስ ደርቢኻዮ፣ ክተብልዖ ከለኻ ከም ለማናይ። እዚ እንታይ መሲልዎ ሕጂ እቲ ቆልዓ? ጽቡቕ ስራሕ መሲልዎ። ከምዚ ሕጂ ክብረት ንሓውኡ፣ እምበኣር ከምቲ ንስኻ ዘኽበርካዮ ነባሓጎይሲ፣ ኣነ ድማ ከኽብረካ እየ። ኣቦይ በዚ ባዴላ ገይረ እየ። ሰንቢዶም ኢሎም፣ "ላ፣ እዚ ጌጋ እዩ፣ ንሕና ተጋጊና ኢና።" ከምዚ ኢልና እሞ እንታይ ይዓብስ ምስ ሓለፈ? ኢዘን ከምታ ደቅኻ ንዓኻ ከኽብሩኻ ትደሊ፣ ኣንስኻ ሎሚ ንሕና ንሰምዕ ሙንከር ዝኾነ ውላድ ተኣኪቦም ነቦኦም ይኽትክቱ፣ ነዲኦም ዘርዮም ነቦኦም ይኽትክቱ። ነስኣል ላህ ኣልዓፍያ ወሰላማ። ነቦኦም ኣልፍዕ የብልዎ። እንታይ ኢኻ እሞኒ ነፊዕካ ኢኻ? ንስኻ ጎበዝ ኮንካ ብና ነቦኻ ሃሪምካሲ ነፊዕካ? ዋይ ሕስረት፣ ዋይ ሕስረት። ወላሂ ረቢ ዝጸልኣሎም እዮም ከምዚ ገይሮም ዝገብሩ። ወይ ድማኒ ነዲኡ ጉንዳዓይና ይጸፍዓ። ነስኣል ላህ ኣልዓፍያ ወሰላማ። ኣደ ትጽፋዕ፣ ኣደ ትጽረፍ፣ ወይ ነዲኡ ንሰበይቱ የብልጽ። ነዲኡ ቋየቓ የብላ፣ ንምንታይ ንሰበይተይ ኣኾሪኽለይ? ያ ኣኺ፣ እሽ ሃዛ? ሰበይትኻ ነዴኻ እንድሕር ዘይተኽብራ ኮይና፣ ቦታ ኣብ ገዛኻ ክትህሉ የብላን። ኣበደን፣ ኣበደን። ኣብዚ ነገር እዚ ጸወታ የለን። ኣደ እንድሕር ዘይተኽብራ ኮይና ሰበይቲ፣ ሰበይቲ እንድሕር ዘይተኽብራ፣ እዚ ቦታ የብላን። ኣደ ንዓይ፣ ኣደ ንዓኣ ማለት እዩ። ሓማተይ ድማ ንዓይ ኣደ እያ። ከምቲ ኣነ ነደይ ዘኽብራ፣ ሓማተይ እውን ኣኽብራ፣ ለኣነ ወሊዳ እያ ንሰበይተይ ኣነ ሓቕፈያ ዝድቅስ ዘለኹ። እዚ ክህልው ኣለዎ ምትሕቑቓፍን ክብረትን። እንታይ እዚ ከምዚ ኢላታ ነደይ፣ ከምዚ ኢላታ ስምዒ፣ እዚኣ ኣደ እያ። ሓዳርኪ ትሕዚ ተኾንኪ፣ ሰይተብል ተኾንኪ ተጠንቀቒ። እዚ ክበሃል ኣለዎ። ዳሕራይ ሰበይቲ ድማ ገጽካ እያ ትርኢ። ድሕሪ ንስኻ ንወለድኻ ተኽብር ተኾንካ ተኽብሮም እያ። ንስኻ ፋሽል ተኾንካ ኸ ምስ ወለድኻ፣ ንሳ ድማ ፋሽል ትኸውን። ስለዚ እቲ ብረ ልዋሊደይን፣ እቲ መክሰብ ናቱ ኣብ ኣዱንያን ኣብ ኣኽራን እዩ። እቲ ዕቁቅ ልዋሊደይን ከ ኸሳራ ናቱ ኸ ኣብ ኣዱንያን ኣብ ኣኽራን እዩ። ቀሊል ኣይኮነን ናይ ዋሊደይን። ካብቲ ኣላህ ስብሓን ወተዓላ ኣዳልይዎ ዘሎ፣ ብፍላይ ድማ ኣብዚ ናይ ነደ ነቦ ኣኽቢሩ ኣብዚ ዱንያ ብጣዕሚ ደስ እንዳበሎም ዝኸደ ሰብ እንታይ እዩ ዘለዎ? እዚ ደኣ ምሩቕ፣ ምሩቕ ወለዲ ራዲን ኮይኖም ናይ ወዱ ዝሞቱ ምሩቕ እዩ እዚ። እዚ ኣብ ኣዱንያን ኣኺራን እወይስ ኣልቀረኒ ዝተባሃለ፣ እወይስ ኣልቀረኒ ታቢዒ ይበሃል። ለኣን ሰይድና መሓመድ ዓለይሂ ሰላም ኣርኣዮን፣ ላኪን ብዘበን ሰይድና መሓመድ እዩ። ሰይድና መሓመድ ኢሎም፣ እወይስ ኣልቀረኒ ተረኺብኩሞ፣ እጥልቡ ምንሁ ልእስትግፋር ኢሎም። ንዑመር ብን ኸጣብ ከምኡ ኢሉ። ንዑመር ብን ኸጣብ። ንዑመር ብን ኸጣብ ኢሉ። ንምንታይ ኢልዎ? ኢልዎ፣ ለኣኑ ካነ ባረን ብኡምሂ። ያ ሰላም። ርኢኻ? ባረን ብኡምሂ ስለ ዝነበረ፣ እምበኣር ረቢ ስብሓን ወተዓላ ኩሉ ዱዓ ዝገብሮ፣ ኩሉ እስትግፋር ዝገብሮ ቅቡል እዩ ነይሩ ኢልካ። ስብሓን። ሕጂ ሰይድና ዑመር ኣብ ሓጅ እወይስ ኣልቀረኒ ዶ ትፈልጥዎ? እወይስ ኣልቀረኒ ዶ ትፈልጥዎ? ብሰይድና ዑመር። ዳሕራይ ኢሎሞ፣ ወላሂ ንሕና ያ ኣኺ ትሓተሉ ዘለኻ ሰብ ሓደ ዋጋ ዘይብሉ ሰብኣይ እዩ። ነቲ ኣጣል ናህና ክጓስየን ኣብቲ ከምቲ ከይዱ ኣሎ። ብኣር ኣርእዩኒ ኢልዎም፣ ምስ ሰይድና ዓሊ ኮይኑ ዑመር ብን ኸጣብ ይኸይድ። ዳሕራይ ይብሎ፣ ንስኻ ዲኻ፣ መን ኢኻ ንስኻ ብሎ፣ ኣነ ዓብዱላህ፣ ወኩለና ዒባዱላህ። ንስኻ መን ኢኻ በጃኻ? ኣነ ዶ? እወ፣ እወይስ ኣልቀረኒ እበሃል። ኣላ፣ እምበኣር ሙምኪን ትርእየና ኣብ ከብድኻ፣ ኣብ ጥቓ ሕምብርትኻ፣ እንታይ ደሊኹም ክትርእዩ ይብሎም። ደሓን ኣብ ኣላ ምልክት ንሪኣ እንደልያ ኣለና። ንኣነ ሰይድና መሓመድ ኢሉ፣ ወካነ መሪዳን ብልበረሲ፣ ፈሸፋሁ ላህ ኢላ መውضዐ ድርሃሚን ዕንደ ሱረቲሂ ኢልካ። ለምፂ ሒዝዎ። እዋ፣ ልምፂ ሒዝዎ። ዳሕራ ኣርኢ ምስ ኣበሎም፣ ዳጎዩ ከይዶም፣ በኣር እስተቕፍር ለና፣ ብኣኻ ሰይድና መሓመድ ዓለይሂ ሰላቱ ወሰላም ከምዚ ኢሎም፣ ተረኺብኩሞ እስተቕፍር ምስ በለ በኽዩ። ኤይ፣ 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 ኤይ ኢሉ በኽዩ። እወይስ ኣልቀረኒ። ዳሕራ ኢልዎም፣ መን ኢኹም ንስኻትኩም? ኢልዎ፣ ኣነ ዑመር ብን ኸጣብ እየ። እዚ ድማ ዓሊ ብን ኣቢ ጣልብ። ኣላህ። ኣውልያ ኣላህ ኣሳሊሒን እዚኣቶም እግሮም ኣብ ጀና ዝተኸሉ እዮም። ከምዚ ገይሮም ከይዶም እወይስ ኣልቀረኒ እስትቕፋር ጠሊቦም ካብኡ። እወይስ ኣልቀረኒ ኣብዚ ደረጃ እዚ እንታይ ኣብፂሕዎ? ብረ ልዋሊደይን። ወንስኹም ድማ ርኢኹም ኢኹም፣ ብረ ልዋሊደይን ነቲ እምኒ ኣነቕኒቕዎ። እቲ ሰብኣይ ደው ኢሉ፣ ኣላሁማ ኢልካ፣ እዞም ክልተ ወለደይሲ ጸባ ከስትዮም ኢለ ምስ መጻእኩ ደቂሶም ጸኒሖምኒ። ሕጂ ከስትዮም ዶ፣ ከተስኦም ዶ፣ ከስትዮም ዶ፣ ከተስኦም ዶ እንዳበልኩ ወጊሓ። ንዓኻ ኢለ እንድሕር ንወለደይ ኣኽቢረ እንተ ደኣ ኮይነ፣ ደቀይ ከሊአዮም እዋ፣ ከይሰትዩ። ደቀይ ከሊኦም ከዓ ከይሰትዩ እንዳበለ። ንዓኻ ኢለ ተኮይነ እዚ ነገር ዝገይረ፣ ካብዛ ፀበባ ገይራትና ዘላ በዓትዮም ኣትዮም፣ እምኒ በሰንኪ እዚ ዱዓ እዚ እምኒ ተነቕኒቑ። እሽ ረኣየክ? ተፈቲሑ ኣሎ። ተፈቲሑ ኣሎ። فمضوا يمشون ኢልካ። ብር ዋሊደይን ፀወታ ኣይኮነን። ሙስተጃብ ዱዓ ትኸውን። ወካብ ክንደይ ሽግር ረቢ የብለልካ። ዝከፈልካዮ ንወለድኻ ዕፅፍታት ዘይተሓሰበ ረቢ ስብሓን ወተዓላ ህበካ። ኣብ ኣዱንያ፣ ኣብ ኣኺራ። ኣብ ኣኺራ። ፀወታ ኣይኮነን ብር ባረከላሁ ዋሊደይን። ፊክ ሸኽ ብርሃን። ፀወታ ኣይኮነን። لذلك ኣነ ላበዎም ንኣሕዋተይ ተጠንቀቑ። ወላሂ ዓቢ መክሰብ እዩ። ወለድኻ ብህይወቶም ተልዮም ኣብ ብርኮም ውዳቕ። ኣብ ንዓኻ እዩ መክሰብ እዚ። ኣዱንያን ኣኺራን ትረብሓሉ ነገር እዩ። ኣዱንያን ኣኺራን ትረብሓሉ ነገር። የብልካ ክእለት ካሊእ ይትረፍ። وقل لهما قولا كريما ኢልካ ረብ الዓለሚን። وقل لهما قولا كريما። ጽቡቕ ተዛረቦም። ባረከላሁ ፊኩም። እቲ ግዜ ከይድና እምበር ብጣዕሚ ደስ ዝብል እዩ ነይሩ። ብዛዕባ ኣደ ክዝረብ ዝግብኦ እዩ ድማ። ክቡራት ተኸታተልቲ፣ ሓደ ግዜ ሓደ ሰብኣይ ኣብ ሓጅ ነዲኡ ተሰኪሙ ጠዋፍ እንዳገበረ ነደይ ዶ ዝግብኣኒ ፈጺማላ ዝብል ሕቶ ይሓትት። እቲ መልሲ ግን ንስኻ ሕጂ ዝገበርካዮ ክንቲ ንሳ ክትወልደካ ዝነበራ ሕማም ኢሕ ትብል እኳ ኣይትኸውንን በልዎ። እሞ ኸ ደኣ ንሕና እንታይ ንብል? ንሕና ንገብሮ ካብቲ ንሳ ዝገበረቶ ሓንቲ ነጥቢ እኳ ኣይከውንን። ክቡራት ሰማዕትና፣ ኣደ ብህይወታ ዘላቶ ሕጂ ይርከባ፣ ይደውለላ፣ ልባ የተርክሳ። ናይ ትሕትናን ርህራሄን ኢድን ንዘርግሓላ እንዳበልኩ ናይ ሎሚ በዚ ወዲእና ኣለና። ንዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ኣብ ዕቑባ ሓልዮትን ሰላምን ናይ ኣላህ በረካን ናይ ኣላህ እንዳገደፍኩኹም፣ ዝመጽእ ዘሎ ክሳብ ንራኸብ ደሓን ቀኒ ይብለኩም። ሰላም ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.